ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 27 መስከረም ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሚኒስተር ዑስማን ሳልሕ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዑ። በዓለ መስቀል ብውሱን ተሳትፎ ጳጳሳትን ካህናትን ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ተኸቢሩ። ጽላት ቱሪዝም ብኹለንትንኡ ንምምዕባል ብመብጽዓን ብቑዕ ተሳትፎን ከም ዝሓትት ተሓቢሩ። መንግስቲ ሩስያ፣ ኔቶ ኣብ ዩክሬን የካይዶ ንዘሎ ወተሃደራዊ ምስፍሕፋሕ መልሰ ግብሪ ከም ዝወሃቦ ኣጠንቂቑ። ኣብ መንጎ ኮሶቮን ሰርቢያን ሓድሽ ምትፍናን ተወሊዑ። ኣሜሪካ ሰራዊታ ካብ ሶርያ ክትስሕብ ሚኒስተር ጉዳያት ወጻኢ ሶርያ ጸዊዑ። ኣብ ዝርዝራቱ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንፕሬዚደንት ኢሳያስ ኣፈወርቂ ወኪሉ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዑ። ሚኒስተር ዑስማን፣ ዓለምና ብሰለስተ ከበድቲ ብድሆታት ማለት ለበዳ ኮሮና ቫይረስን ሳዕቤናቱን፣ ነውጺ ክሊማዊ ለውጢ፣ ከምኡውን ሓደገኛ ኣህጉራዊ ምትህልላኽን ናዕብን ኣብ ነውጺ ስለ እትርከብ፣ ዘለናዮ ግዜ ወሳንን ብብዙሕ መዳያት ቅድሚ ሕጂ ተራእዩ ዘይፈልጥን ዘየላቡን ከም ዝኾነ ገሊጹ። እዚ ኣሻቓሊ ብድሆታት እዚ ንገለ መሰረታውያን ሓቅታት ከም ዘጉልሐ ዝጠቐሰ ሚኒስተር ዑስማን፣ ኣብ ገለ ቁጠባዊ ሞዴላት ንዘሎ ኣበርን ዘይብቑዕነትን ብምድማቕ፣ ኣብ ኣህጉራውን ዘቤታውን ምሕደራ ንዘሎ መዋቕራዊ ሕጽረታትን ጸገማትን ከም ዘቃልዐ ኣነጺሩ። ዝሑል ኲናት ድሕሪ ምዝዛሙ፣ ገለ ሰብ ፍሉይ ረብሓ ጉጅለታት ኣብ ሕቡራት መንግስታት ኣሜሪካን ኤውሮጳን እንኮ ቁጠባዊ ዓለማዊ ስርዓት ንምውሓስን ንምድልዳልን ዝንቡዕ ፖሊሲታት ክኽተሉ ከም እተራእዩ ዝገለጸ ሚኒስተር ዑስማን ሳልሕ፣ እዚ ነቲ ኣብ ዝተፈላለየ ከባቢታት ዓለምና ርጉእ ማሕበራውን ቁጠባውን ገስጋስን ብልጽግናን ንምርግጋጽ ዘገልግል ሃዋሁ ዝጻባእ ምዃኑ ኣብሪሁ። ብደረጃ ዓለም ምዕሩይ፣ ውዱንን ሕጊ ማእከል ኣብ ዝገበረን ኣህጉራዊ ስርዓት ዝተሰረተ ጥዑይ ኣብ ምውድዳር ስትራቴጂን ሓባራዊ ፍኖተ ዕቤትን ብልጽግናን ንምዕንቃጽን ንምዕጋትን ሕሱም ናይ ምዕምጻጽን ምኽርዳንን ፖሊሲታት ክስግደድ ከም ዝጸንሐን ከም ዘሎን ጠቒሱን ድማ፣ እዚ ኣብ መጻኢ ናይ ምትፍናን ዘይምርግጋእን ሃዋሁን ጸገማትን ዘየስዕብ ሓደገኛ ስለ ዝኾነ፣ ብዕቱብን ቅኑዕን ሕልና ኣብዚ ጉዳያት እዚ ምትኳር ናይ ኩላትና ግዴታን ሓላፍነትን እዩ ክብል ገሊጹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ ናይ ዘስምዖ መደረ ሙሉእ ትሕዝቶ ድሕሪ ዜና ተኸታተሉ። በዓለ መስቀል ምስ ዘሎ ቅጥዕታት መኸተ ኮቪድ-19 ብውሱን ተሳትፎ ሊቃነ ጳጳሳት፣ ጳጳሳትን ካህናትን ሎሚ 27 መስከረም ብቕርጡው ኣገባብ ኣብ ቀጽሪ ርእሰ ኣድባራትን ጽዮን ቅድስቲ ማርያም ተኸቢሩ። ኣብቲ ካብ ሰዓት 8 ንግሆ ብኣገልግሎት ቴሌቪዥን ኤርትራ ብቐጥታ ዝተፈነወ ስነ ስርዓት፣ ብመሪሕነት ብፁዕ ወቅዱስ ቀዳማዊ ኣቡነ ቄርሎስ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ኤርትራ መኽፈቲ ጸሎት ምስ ተዋህበ፣ ውዳሴ ማርያም ተዓዲሉ፣ ኪዳን በጺሑ፣ ብለባስያን ተሰቢኹ፣ ብመሪሕነት መምህራን ደብረ ሳህለ ቅዱስ ሚካኤል ቤተ ምኻእ፣ ደብረ ብስራት ቅዱስ ገብርኤል ኣኽርያን ርእሰ ኣድባራት ቅድስተ ደብረ ጽዮን ማርያምን ምዕዳን ተመሪሑ፣ ከምኡውን ሽብሸባ ተኻይዱ። ተምሃሮ ትምህርቲ ሰንበት እውን ነቲ በዓል ዝምልከት መዛሙር ኣቕሪቦም። ነቲ ዕለት ዝምልከት ኣስተምህሮ ዝሃቡ ሓላፊ ስብከት ወንጌል ኦርቶዶክስ ተዋህዶ ቤተ ክርስቲያን ኤርትራ መምህር ስምኦን በየነ ንታሪኻዊ ኣመጻጽኣ በዓለ መስቀል መንፈሳዊ ትሕዝትኡን ትርጉሙን ዝምልከት ኣስተምህሮ ሂቦም። ኣብ መወዳእታ ብፁዕ ወቅዱስ ቀዳማዊ ኣቡነ ቄርሎስ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ኤርትራ መስቀል ብዙሓት ሊቃውንትን ካህናትን ተሰንዮም ነቲ ኣብ ቀጽሪ ርእሰ ኣድባራት ደብረ ጽዮን ቅድስቲ ማርያም ዝተዳለወ ዳሜራ ብኣርባዕተ መኣዝን ድሕሪ ምብራኽ ሽግ ወሊዖም ንኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብምሃብ ዳሜራ ተወሊዑ። ጽላት ቱሪዝም ኣብ መጻኢ ብኣድማዕነት ዝሕምበበሉ ባይታ ኣብ ምጥጣሕን ንዕኡ ዝበቅዕ ሞያዊ ዓቕሚ ኣብ ምምልማልን መብጽዓን ተሳትፎን ናይ ኩሉ ነፍሲ ወከፍ ዜጋ መሰረታዊ ምዃኑ ሚኒስትሪ ቱሪዝም ብኣጋጣሚ 27 መስከረም ኣህጉራዊ መዓልቲ ቱሪዝም ኣዘኻኺሩ። ብመልክዕ ጸብጻብ ንዝተዳለወ ትሕዝቶ ኣሎ ዳናይት ገብረሂወት ከተቕርቦ እያ። ጽላት ቱሪዝም ብኹለንትንኡ ንኽምዕብል መብጽዓን ተሳትፎን ናይ ነፍሲ ወከፍ ዜጋ መሰረታዊ ከም ዝኾነ ሚኒስትሪ ቱሪዝም ብኣጋጣሚ 27 መስከረም ኣህጉራዊ መዓልቲ ቱሪዝም ኣብ ዘውጽኦ መግለጺ ሓቢሩ። ሎሚ ዓመት ብደረጃ ሃገር ንመበል 27 ግዜ ትዝከር ናይ ዘላ ኣህጉራዊ መዓልቲ ቱሪዝም ቴማ ቱሪዝም ንኹለንትናዊ ምዕባለ ዝብል ምዃኑ ዝጠቐሰ እቲ መግለጺ፣ ዓምታትና ብምውህሃድ ኣበርክቶና ከነዕዝዝ ጸዊዑ። ቱሪዝም ናብ ዘይበጻሕካዮም ቦታታት ምብጻሕ፣ ከምኡ እውን ንዘይዳህሰስካዮም ቦታታትን ታሪኻትን ምድህሳስ ዘጠቓልል ኣድማሳዊ ባህጊ ደቂ ሰብ ንምትግባር ዝድርኽ ጽላት ቁጠባ ምዃኑ ጠቒሱ ድማ፣ ሰባት ባህጎም ንምትግባር ዝገብርዎ ምንቅስቓስ ንኹሉ ኣካል ሕብረተሰብ ዝጽንብር ማሕበራውን ቁጠባውን ጸጋታት ከም ዘዕንብብ ኣነጺሩ። መንግስትን ህዝብን ኤርትራ ኣብ ዘበነ ለበዳ ኮሮና ቫይረስ ኮይኖም ክንይኡ ንዘሎ መድረኻት ብምምዕዳው፣ ንዕኡ ዝዳረግን ንኹለንትናዊ ምዕባለ ዘተርንዕን ውጥናት ሓንጺጾም ክሰርሑ ስለ ዝጸንሑ፣ ጽላት ቱሪዝም ኣብ መጻኢ ብኣድማዕነት ዝሕንበበሉ ባይታ ኣብ ምጥጣሕን ንዕኡ ዝበቅዕ ሞያዊ ዓቕሚ ኣብ ምምዕባልን ክሰርሑ ምጽንሖምን ምህላዎምን ኣብሪሁ። እቲ መግለጺ ኣብ መወዳእታ፣ ቱሪዝም ቀመም ህይወትን ባእታ ምንባርን ምዃኑ ብምእማን፣ ኩሉ መዳያዊ ምዕባለ እቲ ጽላት ንምርግጋጽ ዓቕምታትና ብምውህሃድ፣ ነዚ መድረኽ እዚ ናብ ረብሓና ክንቅይሮ ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ ቱሪዝም፣ ቱሪዝም ብኩለንተናዊ ምዕባለ ኣብ ትሕቲ ዝብል ቴማ ኣብ ዞባታት ዓንሰባን ደቡባዊ ቀይሕ ባሕርን ተኸቢራ። ኣብ ከተማ ከረን ኣብ ዝተኻየደ ወነንቲ ወሃብቲ ኣገልግሎት ትካላት፣ ሓለፍቲ ሚኒስትሪ ቱሪዝም፣ ምምሕዳር ከተማ ከረንን ካልኦት ናይ ስራሕ መሻርኽትን ዝተሳተፍዎ መደብ፣ ማሕበር ወሃብቲ ኣገልግሎት ቱሪዝም ጨንፈር ዞባ ዓንሰባ ብልጫታቱን ድኽመታቱን ብምግምጋም ንዕቤት ቱሪዝም ንምስራሕ ዝሕግዞ ዘተ ተኻይዱ። ኣቦ መንበር ጨንፈር ኣቶ ፍቕረየሱስ ብርሃነ ኣብ ዘስምዖ ቃል፣ ትካላት ወሃብቲ ኣገልግሎት ቱሪዝም ንዜጋታት ንዝፈጥሮ ናይ ስራሕ ዕድል ጠቒሱ፣ ማሕበር ወሃብቲ ኣገልግሎት ምስ ምምሕዳር ዞባን መሓውራቱን ተወሃሂዱ ኣበርክቶ ኣብ ሃገራዊ ልምዓት ንምዕዛዝ ክሰርሕ ምዃኑ ምርግጋጽ፣ ንጥፈታት ዘይሕጋውን ነጋዶ መግትኢ ክግበረሉ ጸዊዑ። ሓላፊ ጨንፈር መጽናዕትን ምክትታልን ጸጋታት ቱሪዝምን ዞባ ዓንሰባ ኣቶ ፍስሃየ ሃብተ ብግዲኡ፣ መንግስትን ህዝብን ኤርትራ ኪንዮ ለበዳ ኮሮና ቫይረስን ብድሆታቱን ብምምዕዳው ኩለንተናዊ ዕቤት ዘተርንዑ ውጥናትን ብምሕንጻጽ ይንቀሳቐሱ ከም ዘለዉ ገሊጹ። ወነንቲ ትካላት ወሃብቲ ኣገልግሎት ቱሪዝም ብግዲኦም፣ ንዕቤት ጽላታት ቱሪዝም ንዝካየድ ጻዕርታት ብምምጓስ፣ ንዝሓሸ ኣገልግሎት ጽገና ዘድልዮ ትሕተ ቅርጺ ትካላት ቆላሕታ ክወሃቦ፣ ዋጋታት ድማ ዕቱብ ምክትታልን ምቁጽጻርን ክግበረሉ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ፣ ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ ሳልም፣ ማሕበር ወሃብቲ ኣገልግሎት ቱሪዝም ብሓባራዊ ረብሓ ንዘካየዶ ንጥፈታት ብሓፈሻ፣ ኣብ እዋን ኮሮና ቫይረስ ንዘርኣዮ ምትሕብባር ድማ ብፍላይ ብምምጓስ፣ ሕጽረታት ከከም ቀዳምነታቶም ክፍትሑ ምዃኖም ገሊጹ። ኣብ ከተማ ዓሰብ ኣብ ዝተኻየደ ተመሳሳሊ መደብ፣ ወኪል ሓላፊ ክፍሊ ቱሪዝም ኣብ ዞባ ደቡባዊ ቀይሕ ባሕሪ መንእሰይ ዓብደላ ሕዛም፣ ንፍሉይነትን ኣገዳስነትን ጽላት ቱሪዝም ብምጥቃስ፣ ኩለንትናዊ ምዕባለ ዝሓትት ኣገዳሲ ቁጠባዊ ጽላት ምዃኑ ኣረዲኡ። ኣቦ መንበር ማሕበር ወሃብቲ ኣገልግሎት ቱሪዝም ዞባ ደቡባዊ ቀይሕ ባሕሪ ኣቶ ቢንያም ጠዓመ ድማ፣ ኣብቲ ዞባ ዝነጥፋ ትካላት ወሃብቲ ኣገልግሎት ስሉጥን ጽፉፍን ኣገልግሎት ንኽህባ ናይ ስልጠና መደባት ክስራዕ ምዃኑ ኣፍሊጡ። ብቑዕ መንእሰይ ቀላሲ ኩለመዳያዊ ዕቤትን ህንጸትን ሃገር እዩ። ስለ ዝኾነ ድማ ብቑዕ ፍልጠትን ሞያን ክዓጥቕ ናይ ቀዳምነታት ቀዳምነት እዩ። ሃማተ በብእዋኑ ዝውድቦ ዘሎ ስልጠናታት ነዚ ንምስማር ዝዓለመ እዩ። ብ19 መስከረም ኣብ ሓመልማሎ ዝተመረቑ መንእሰያት ኣካል ናይቲ ዓብን ቀጻልን መደብ እዮም። ንጸብጻብ ወኪል ኤረና ዮሴፍ እድሪስ ኣዜብ ብርሃነ ከተቕርቦ እያ። ጨንፈር ሃማመተኤ ዞባ ዓንሰባ ዝርግሕኡ ብምስፋሕ ንቑሕ ተራ መንእሰያት ንምዕዛዝ ይሰርሕ ከም ዘሎ ከሰልጥኖም ዝጸንሐ ካብ 91 ምምሕዳራት ከባቢ ዝተዋጽኡ 107 መንእሰያት ብ19 መስከረም ኣብ ዘመረቐሉ ኣጋጣሚ ገሊጹ። እቲ ኣብ ኮሌጅ ሕርሻ ሓመልማሎ ዝተዋህበ ስልጠና ኣብ ምሕያል ፖለቲካውን ምሕደራውን ዓቕሚ ሓለፍቲ ማሕበር፣ ምፍጣር ሓባራዊ ናይ ስራሕ መረዳእታ፣ ከምኡውን ምድላው ውጥን ስራሕ ዘተኮረ እዩ ነይሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዝሃቦ ቃል፣ ማሕበር ውዳቤታቱ ክሳብ ደረጃ ምምሕዳር ከባቢ ብምውራድ ስፍሓት ዘለዎ ጽላዊ መደባት ንምትእትታው ይነጥፍ ከም ዘሎ ብምጥቃስ፣ መንእሰያት በብከባቢኦም ንሃገራዊ ዕላማታት ዘዕውትን ኣብ ከባቢኦም ለውጢ ዝፈጥርን ተሳትፎን ኣበርክቶን ክገብሩ ኣዘኻኺሩ። ጸሓፊ ህግደፍ ኣብ ዞባ ዓንሰባ ኣቶ ሃይለ ተወልደብርሃን ብወገኑ፣ ንኣገዳስነት ምውህሃድ ኣብ ምሕያል ፖለቲካውን ውደባውን ስራሕ ኣብ ዝሃቦ መግለጺ፣ ብቑዕ መንእሰይ ቀላሲ ኩሉ መዳያዊ ዕቤትን ህንጸትን ሃገር ምዃኑ ብምጥቃስ፣ ሃገራዊ ቀዳምነታት ንምዕዋት ልዑል ፖለቲካዊ ተሳትፎን ኣሳታፊ ውዳበን መንእሰያት መሰረታዊ ከም ዝኾነ ኣብሪሁ። ንኣመሓዳሪ ዞባ ዓንሰባ ወኪሉ ቃል ዘስምዐ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ክብሮም ነርኣዮ ኣብ ዘስምዖ ቃል፣ ሰልጠንቲ ኣብ ዝነጥፍሉ ከባቢታት ምስ ዘለዉ ኣካላት ተወሃሂዶም ኣበርክቶኦም ከዕዝዙ ብምዝኽኻር፣ ምምሕዳር ዞባ ዓንሰባ መደባት ሃማመተኤ ንምዕዋት ዘለዎ ድልውነት ኣረጋጊጹ። ከም ኣካል ናይቲ መደብ ሰልጠንቲ ኣብ 1975፣ 1976፣ 1978ን ኣብ ገንፈሎም ኣብ 1988 ድማ ኣብ ክሳድ መስሓሊት ቅያ ዝተፈጸመሉ ቦታታት በጺሖምን ብሰብ ውዕሎ ገዳይም ተጋደልቲ መግለጺ ተዋሂብዎምን። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኪዳን ሰሜን ኣትላንቲክ ማለት ኔቶ ኣብ ዩክሬን ዝገብሮ ዘሎ ወተሃደራዊ ምስፍሕፋሕ ንጸጥታ ሃገሩ ስግኣት ምዃኑ ምጥቃስ፣ ምስ ቤላሩስ ብምትሕባር ጸጥትኡ ንምውሓስ ኣድላይ ስጉምቲ ከም ዝወስድ ሎሚ 27 መስከረም ኣብ ዘውጽኦ መግለጺ ኣጠንቂቑ። መንግስቲ ሩስያ ነዚ መግለጺ ዝህብ ዘሎ፣ ነቲ ኣሜሪካ ምስ ዩክሬን ተካይዶ ዘላን ክሳብ መጀመርያ ዝመጽእ ወርሒ ጥቅምቲ ዝቕጽልን ሓባራዊ ወተሃደራዊ ልምምድ ብምቅዋም እዩ። ኣፈኛ መንግስቲ ሩስያ፣ ኔቶ ብሓፈሻ ኣሜሪካ ድማ ብፍላይ ብምስምስ ወተሃደራዊ ልምምድ ኣብ ዩክሬን ወተሃደራዊ መዓስከራት ትድኩን ከም ዘላ ብምኽሳስ፣ ቀይሕ መስመር ከም ዝሰገረት ኣረዲኡ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ብወገኑ ኣብ ዝሃቦ መግለጺ፣ ነቲ ኣብ ዩክሬን ዝካየድ ዘሎ ወተሃደራዊ ልምምድ ምስ ሩስያ ብምትሕባር መልሰ ግብሪ ከም ዝወሃቦ ኣጠንቂቑ። ፕሬዚደንት ሉካሼንኮ ኣብ መግለጺኡ፣ ምስ ፕሬዚደንት ፑቲን ኣብ ዘካይድዎ ዝርርብ፣ ነቲ ኣብ ዩክሬን ዝግበር ዘሎ ምስፍሕፋሕ ኔቶ ቅልጡፍ መልሰ ግብሪ ከም ዘይወሃቦ፣ ኣብ መጻኢ ኣብ ዶባት ክልቲአን ሃገራት ብቐሊል ክፍታሕ ዘይክእል ጸገም ክኽሰት ከም ዝኽእል እዩ ኣሚቱ። በዚ ድማ ምትፍናን ሩስያን ሃገራት ምዕራብን ብሓፈሻ፣ ሩስያን ዩክሬንን ድማ ብፍላይ ተኣፋፊ ኣንፈት ከይሕዝ ከም ዘሰግእ ተንተንቲ ህልው ኩነታት ይሕብሩ ኣለዉ። ኪዳን ሰሜን ኣትላንቲክ ማለት ኔቶን ኣባላቱን ዝኾነት ኣሜሪካን ንሩስያ ምስ ዘደዋባ መሻርኽቲ እትብለን ሃገራት ባልቲክን ባልካንን ተኸታታሊ ወተሃደራዊ ልምምድ ከካይዱን ጸጥታዊ ስምምዓት ክኽትሙን ምጽንሖም ጸብጻባት ይሕብሩ። መንግስቲ ኮሶቮ ናብ ሃገሩ ዝኣትዋ ናይ ውልቂ መካይን ዜጋታት ሰርቢያ ፍሉይ ፍቓድ ክረኽባ ድሕሪ ዘውጽኦ ሕጊ፣ ኣብ ሰሜናዊ ወሰናስን ኮሶቮ ተደኪኑ ኣብ ልዕሊ ዝርከብ ኣብያተ ጽሕፈት ውሽጣዊ ጉዳያት ክልተ መጥቃዕትታት ከም እተፈጸመ ተቓሊሑ። እቲ ቀዳማይ መጥቃዕቲ ኣብ ልዕሊ ቤት መዝገብ ዋንነት ተሽከርከርቲ ባርዕ ብምውላዕ ዝተፈጸመ ክኸውን እንከሎ፣ እቲ ካልኣይ መጥቃዕቲ ድማ ኣብ ልዕሊ ቤት መዝገብ ብሕታዊ ዋኒን ቦምባ ብምድርባይ ከም እተፈጸመ ተገሊጹ። ብዘይካዚ፣ ኣብ ሰሜናዊ ኮሶቮ ዝነብሩ ሰርባያዊ መበቆል ዘለዎም ንክልተ ቀንዲ መስመራት መጓዓዝያ ምድሪ ብምዕጻው፣ ካብን ናብተን ሃገራት ንዝግበር ምንቅስቓስ ተሽከርከርቲ ከም ዝኸልከሉ ተሓቢሩ። ኣፈኛ ጸሓፊ ጉዳያት ወጻኢ ኤውሮጳዊ ሕብረት ኣብ ዝሃቦ መግለጺ፣ ኩሎም ወገናት ነቲ ተፈጢሩ ዘሎ ምትፍናን ንምህዳእ ክሰርሑ ብምጽዋዕ፣ ተፈጢሩ ንዘሎ ምትፍናን ንምእላይ ኣብ ዝመጽእ መዓልታት ወከልቲ ክልቲአን ሃገራት ዝርርብ ከካይዱ ምዃኖም ኣፍሊጡ ኣሎ። ብመሰረት መንግስቲ ኮሶቮ ዝወስዶ ስጉምቲ፣ ካብ ሰርቢያ ናብ ሃገሩ ዝኣትዋ መኻይን ን60 መዓልታት ዘገልግል ፍሉይ ሰሌዳ ቁጽሪ ክገብራ ክግደዳ እየን። እንተኾነ ግን፣ መንግስቲ ኮሶቮ እቲ ዝወስዶ ስጉምቲ ነቲ መንግስቲ ሰርቢያ ኣብ 2018 ዘተኣታትዎ ተመሳሳሊ ሕጊ ዝመጣጠን ምዃኑ እዩ ኣፍሊጡ ዘሎ። እዚ ሓድሽ ምትፍናን ንጸጥታውን ቁጠባውን ገስጋስ ናይ ዞባ ብኣሉታ ክጸልዎ ከም ዝኽእል ኣፈኛ ጸሓፊ ጉዳያት ወጻኢ ኤውሮጳ ሕብረት ስግኣቱ ገሊጹ ኣሎ። ኮሶቮን ሰርቢያን ዘለወን ፍልልይ ብዲፕሎማስያዊ ምብህሃል ንምፍታሕ ካብ 2013 ዝርርብ ከካይዳ ምጽንሐን እኳ ዝግለጽ እንተኾነ፣ ፋይዳ ከም ዘይተረኽቦ እዩ ዝሕበር። ኣሜሪካ ሰራዊታ ኣብ ሶርያ ብዘይ ቅድመ ኩነት ክትስሕብ ሚኒስተር ጉዳያት ወጻኢ ሶርያ ፋይሰል ሚኽዳድ ትማል 26 መስከረም ንማዕከናት ዜና ኣብ ዝሃቦ መግለጺ ጸዊዑ። መጻኢ ሶርያ ብሶርያውያን ጥራይ ከም ዝውሰን ዝጠቐሰ ሚኒስተር ሚኽዳድ፣ ህላወ ሰራዊት ኣሜሪካ ፈጺሙ ኣድላይነት ከም ዘይብሉ ኣረዲኡ። ብዘይካዚ፣ ሚኒስተር ሚኽዳድ፣ ኣሜሪካ ኣብ ልዕሊ ሶርያ ኣጽኒዓቶ ዘላ በይናዊ እገዳ ከተልዕሎ ጸዊዑ። ብሰንኪ እቲ ኢሰብኣዊ ክብል ዝገለጾ እገዳ፣ ማሕበረ ቁጠባዊ ኩነታት ህዝቢ ሶርያ ናብ ዝተሓተ ደረጅኡ ወሪዱ ከም ዘሎ እዩ ሚኒስተር ሚኽዳድ ኣፍሊጡ። ኣሜሪካ ብዘይ ፍቓድን ኣፍልጦን መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ምትእትታው ትገብር ከም ዘላ ጸብጻባት ይጠቕሱ። ኣብ ሶርያ ግዳማዊ ወተሃደራዊ ምትእትታው ብዘስዓቦ ጸጥታውን ወተሃደራውን ቅልውላው ልዕሊ 350,000 ሰባት ከም እተቐትሉን ሚልዮናት ከም እተመዛበሉን ይጥቀስ። ግዳማዊ ወተሃደራዊ ምትእትታው ጠንቂ ጸጥታዊ ጸገማት ሓያሎ ሃገራት ኮይኑ ከም ጸንሐ፣ ንኩነታት ኣፍጋኒስታን፣ ዒራቕ፣ ሊብያ፣ ማሊን ካልኦትን ከም ኣብነት ምጥቃስ ጸብጻባት የረድኡ። ኣብ ዝሓለፈ ሳልስቲ ኣብ ቬትናም ሓደጋ ምህማም መሬት ዘስዓበ ህቦብላዊ ማዕበል ዲያንሙ ሎሚ 27 መስከረም ኣብ ማእከላይ ክፋል ናይቲ ሃገር ዕልቕልቕ ከም ዘስዓበ ተቓሊሑ። በቲ ሓደጋታት ሰፊሕ ከባቢታት ከም ዘዕለቕለቐ ዝሓበሩ ሰበ ስልጣን ሲቪላዊ ድሕነት ናይቲ ሃገር ልዕሊ 1000 ሄክታር ኣእካል ከም እተደምሰሰ ገሊጾም። በቲ ዕልቕልቕ ሓያሎ ተኸርዲኖም ከም ዘለዉ ዝሓበሩ እቶም ሰብ መዚ፣ ነቶም ግዳያት ናብ መግብን ካልእ መሰረታዊ ጠለባትን ቀረብ ንምውሓስ ጻዕርታት ይካየድ ከም ዘሎ ኣረዲኦም። ብ24 መስከረም እቲ ህቦብላዊ ማዕበል ኣብ ወሰናስን ቬትናም ኣብ ዝበጽሓሉ ልዕሊ 600 ኣባይቲ ከም ዘዕነወ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ትማል 26 መስከረም ብርቱዕ ንፋስን ዝናብን ተሰንዩ ኣብ ምብራቓዊ ወሰናስን ህንዲ ዝበጽሐ ህቦብላዊ ማዕበል ጉላብ ብዝፈጠሮ ስግኣት፣ ኣብ ሰለስተ ክፍለ ሃገር ህንዲ ዓሰርተታት ኣሽሓት ህዝቢ ኣመዛቢሉ። እዚ ብብርቱዕ ዝናብ ዝተሰነየ ህቦብላዊ ማዕበል፣ ኣብቲ ቅድሚ ኣርባዕተ ኣዋርሕ ተመሳሳሊ ባህርያዊ ሓደጋ ተኸሲትሉ ዝነበረን ገና ስምብራቱ ዘይሓወየን ወሰናስን ወሽመጥ ቤንጋል እዩ ኣጋጢሙ ዘሎ። ኣብ ዝሓለፈ ወርሒ ግንቦት ኣብ ወሽመጥ ቤንጋል ብዝተኸስተ ተመሳሳሊ ሓደጋ ብውሕዱ 20 ሰባት ከም ዝሞቱን ናይ ልዕሊ 2 ቢልዮን ዶላር ቁጠባዊ ክሳራ ምውራዱን ጸብጻባት ይዝክሩ። ሎሚ 27 መስከረም ኣብ ዝዓበየት ደሴት ግሪክ ዝኾነት ክሪት ብዘጋጠመ 5.8 ሬክተር ዝተዓቀነ ምንቅጥቃጥ ምድሪ ሰብኣውን ንዋታውን ጉድኣት ከም ዝወረደ ተቓሊሑ። በቲ ባህርያዊ ሓደጋ ሓደ ሰብ ክመውት እንከሎ፣ ብርክት ዝበለ ኣባይትን ካልእ ትሕተ ቅርጽን ከም ዝዓነወ ተሓቢሩ። እቲ ምንቅጥቃጥ ኣብ ደቡባዊ ምብራቕ ናይቲ ሃገር ኣብ 10 ኪሎ ሜትር ትሕቲ ምድሪ ከም እተኸስተ ሰብ መዚ ምክትታል ትሕተ ምድራዊ ምንቅጥቃጣት ግሪክ ኣረዲኦም። ኣብ ተመሳሳሊ ዜና፣ ትማል 26 መስከረም ኣብ ፊሊፒንስ 5.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ደቡባዊ ሸነኽ ከተማ ማኒላ ዘጋጠመ ተፈጥሮኣዊ ሓደጋ፣ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ግና ሰብ መዚ ናይታ ሃገር ኣፍሊጦም። ተወሳኺ ሓደጋ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ፊሊፒንስ፣ ነበርቲ ናይቲ ከባቢ ክጥንቀቑ ኣተሓሳሲቦም ኣለዉ። ኣብ ፊሊፒንስ ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወረደ የረድኡ። ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፍያዊ ከባቢ ከም እትርከብ ይግለጽ። ትማሊ 26 መስከረም ኣብ ምዕራባዊ ገማግም ኣብ መንጎ ዕጡቓት ምንቅስቓስ ሓማስን ሓይልታት ጸጥታ እስራኤልን ብዝተወልዐ ግጭት ብውሕዱ ሓሙሽተ ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ግጭት ኣባላት ጸጥታ እስራኤል ኣብ ልዕሊ እቶም ዕጡቓት ድሕሪ ዘካየድዎ ስርሒት ከም እተወልዐን ግዳያት ብምልኦም ኣባላት ናይቲ ምንቅስቓስ ከም ዝኾኑን ተገሊጹ። ቀዳማይ ሚኒስተር እስራኤል ናፍታሊ በነት ድሕሪ እቲ ግጭት ኣብ ዝሃቦ መግለጺ፣ ኣብ ልዕሊ ምንቅስቓስ ሓማስ ዝተጀመረ ስርሒት ብዝሰፍሐ መልክዑ ከም ዝቕጽል ኣረዲኡ። በዚ ድማ ኣብ መንጎ እስራኤልን ምንቅስቓስ ሓማስን ዝጸንሐ ወተሃደራዊ ወጥሪ መሊሱ ከሪሩ ከም ዘሎ ናይ ቀረባ ተዓዘብቲ ሓቢሮም። ክልቲኦም ወገናት ኣብ ዝሓለፈ ወርሒ ግንቦት ብዘካየድዎ ምልውዋጥ ከቢድ ብረትን ሚሳይላትን ዝበዝሑ ፍልስጤማውያን ዝኾኑ ልዕሊ 250 ሰባት ከም እተቐትሉ ይዝከር። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታቱ ከዘኻኽረኩም። ሚኒስተር ዑስማን ሳልሕ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዑ። በዓለ መስቀል ብውሱን ተሳትፎ ጳጳሳትን ካህናትን ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ተኸቢሩ። ጽላት ቱሪዝም ብኹለንተንኡ ንምምዕባል መብጽዓን ንቑሕ ተሳትፎን ከም ዝሓትት ተሓቢሩ። መንግስቲ ሩስያ ኔቶ ኣብ ዩክሬን የካይዶ ንዘሎ ወተሃደራዊ ምስፍሕፋሕ መልሰ ግብሪ ከም ዝወሃቦ ኣጠንቂቑ። ኣብ መንጎ ኮሶቮን ሰርቢያን ሓድሽ ምትፍናን ተወሊዑ። ኣሜሪካ ሰራዊታ ካብ ሶርያ ክትስሕብ ሚኒስተር ጉዳያት ወጻኢ ሶርያ ጸዊዑ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።